ፌስቲቫል ኤርትራውያን ነበርቲ ምብራቓዊ ዞባ ሰሜን ኣሜሪካ ካብ 7 ክሳብ 9 ነሓሰ ኣብ ከተማ ዋሽንግተን ዲሲ ብውዕዉዕ ሃገራዊ መንፈስ ከም ተኻየደ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብቲ ካብ ዝተፈላለዩ ኩርናዓት ሕቡራት መንግስታት ኣሜሪካ ከምኡውን ኤውሮጳ ዝመጹ ብኣሽሓት ዝቑጸሩ ዜጋታትን መሓዙት ኤርትራ ወጻእተኛታትን ዝተሳትፎ ፌስቲቫል፣ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ኣብ ዘስምዖ ቃል፣ ሳላ ንጡፍ ህዝባዊ መኸተ ቀጻልነትን ክብረትን ኤርትራ ውሕስነቱ ኣረጋጊጹ ከም ዘሎ ሓቢሩ። ቅሩብነት ህዝቢ ንኹሉ ዝወጽእ መደባት ቅባጸት ንተጻባእቲ እዩ ዝበለ ኣቶ ብርሃነ፣ ኣብ ውሽጥን ወጻእን ዝነብር ህዝቢ ኤርትራ ነቶም ሕማቕ ናይ ኤርትራ ዝምነዩ ብዓጸፋ ስራሕን ውጽኢቱን ቅበጹ ይብሎም ከም ዘሎ ኣነጺሩ። ናይ ክብሪ ዕዱም ኣቦ መንበር ኮሚሽን ላዕለዋይ ትምህርቲ ኤርትራ ፕሮፌሰር ታደሰ መሓሪ ድማ፣ ኤርትራ ብቑዕ ዓቕሚ ሰብ ብምውናን ቀጻልነት ዘውሓሰ ቁጠባ ንምህናጽ ተካይዶ ዘላ ወፍርን ውጽኢቱን ዝምልከት መብርሂ ብምቕራብ፣ ብቕዓትን ጽፈትን ትካላት ላዕለዋይ ትምህርቲ ምስ ኣህጉራዊ መምዘኒታት ንምስማር ሓያል ጻዕርታት ከም እተኻየደን እወታዊ ውጽኢት ከም እተረኽቦን ኣረዲኡ። እቲ ንሰለስተ መዓልታት ዝቐጸለ ፌስቲቫል፣ ባህላዊ ምርኢት፣ ስፖርታዊ መደባት፣ ቁሸት ዞባታት፣ ኣዳራሽ ብሄራት፣ ስእላዊ ምርኢት፣ ዘተ ብዛዕባ ኮማዊ ንጥፈታት፣ ትምህርቲ ቋንቋ ኣደን ካልኦት ንሓቀኛ ምስሊ ኤርትራ ዘንጸባርቑ መደባትን ማዕሪጉ ምንባሩ እቲ ዝበጽሓና ሓበሬታ ብተወሳኺ ኣረዲኡ። ብዘይካዚ ኣብቲ ፌስቲቫል ዕማማት ሃገራውያን ማሕበራት ኣብቲ ከባብን ንጥፈታት ህዝባዊ ዲፕሎማስን ክቐርብ እንከሎ፣ ካብ ኤርትራ ዝኸደ ጉጅለ ባህሊ ዘቕረቦ መሰናዶ ነቲ ዓመታዊ ሃገራዊ ምትእኽኻብ ፍሉይ ድምቀት ከም ዝሃቦ ተፈሊጡ። ተሳተፍቲ ኣብ ዝሃብዎ ርእይቶ፣ ፌስቲቫል መግለጺ ሃገራዊ ፍቕሮም፣ ስኒቶምን ጥምረቶምን ምዃኑ ብምግላጽ፣ ዓመታዊ እናደመቐ ምምጽኡ ናይዚ መርኣያ ምዃኑ ኣብሪሆም። ንኣስታት ሓደ ወርሒ ጽዑቕ ልምምዳት ከተካይድ ዝጸንሐት ብሸውዓተ ኣትለታት ኣብ ቻምፒዮን ኣትሌቲክስ ዓለም ትሳተፍ ሃገራዊት ጋንታ ኤርትራ ምድላዋታ ኣጻፊፋ ኣላ። ተስፋልደት መብራህቱ ጸብጻብ ኣለዎ። ካብ 22 ክሳብ 30 ነሓሰ ኣብ ቤጂንግ ቻይና ኣብ ዝካየድ ቻምፒዮን ኣትሌቲክስ ዓለም እትሳተፍ ሃገራዊት ጋንታ ኤርትራ ኣብ ጽዑቕ ልምምዳት ተጸሚዳ ድሕሪ ምቕናይ ኩሉ ምድላዋታ ምጽፋፍ ከም ዝበጽሐት ኣሰልጠንትን ኣትለታትን ናይታ ጋንታ ሓቢሮም። ኤርትራ ኣብዚ ብዕብየቱ ድሕሪ ውድድር ኦሎምፒክ ዝስራዕን ኣብ ነፍሲ ወከፍ 2 ዓመት ዝካየድን ቻምፒዮን ኣትሌቲክስ ዓለም ብሸውዓተ ኣትለታት ኣብ ሰለስተ ዓይነት ውድድራት ክትሳተፍ እያ። ኣሰልጣኒ ኣትለታት ማራቶን ኣቶ ኢሳያስ ኣሰፋው ኣብ ዝሃቦ ሓበሬታ፣ ኣብዚ ናይ ሎሚ ዓመት ቻምፒዮን ኣትሌቲክስ ዓለም ኤርትራ ኣብ ውድድር ማራቶን ካብቲ ናይ ቅድሚ ሕጂ ዝሓሸ ውጽኢት ከተመዝግብ ዘኽእልዋ ኣትለታት ተሳትፍ ከም ዘላ ኣብሪሁ። ኣርባዕተ ሰባት ኣብ ልምምድ ኣቲና፣ ንሳቶም ከኣ በራኺ በየነ፣ ኣማኑኤል መሰል፣ ግርማይ ገብረስላሴ፣ ከምኡ ክብሮም። ኣብ ጓል ኣንስተይቲ ከኣ ነቢያት ሃብተማርያም። ሓሙሽተ እዚኦም ኣባላት ኣብ ሃገራዊ ትሬኒንግ ኣብ ነካይደሉ ዝጀመርናሉ ነዊሕ ኣብ ሰሙን ከባቢ 170 ስጋዕ 200 ኪሎ ሜተር ዝሽፍን ፕሮግራም እንዳገበርና እንዳተወሃሃድና በቲ ናቶም ኣተሓሳስባ በቲ ናተይ ኣተሓሳስባ እንዳተረዳዳእና ኢሂን ሚሂን እንዳተባሃልና ተመላላእና ኣብ ጽቡቕ ልምምድ ኣካይድና። ከምኡ እቲ ነዊሕ ትሬን ዝገበርናዮ ኣስመራ፣ ካብ ኣስመራ ወጺና ጋሕተላይ፣ ካብ ባጽዕ ንጋሕተላይ 30 ኪሎ ሜተር ጌርና ኣብ ጽቡቕ ቁመና እቲ ክሊማ ናይ ቤንጂን ንኽመዝንዎ መኣንታ ኣብኡ ትሬን ኣግቢርና ብጣዕሚ ጽቡቕ ልምምድ ኣግቢርና። ኣብዚ ዘለናዮ ሕጂ ደረጃና ቁመናና ከኣ ማራቶን ብጣዕሚ ጽቡቕ ኣለዉ። ኣይ ሆፕ ኣብቲ ዝድለይ ናይ ማዳልያ ክንኣቱ በዓል ሙሉእ ተስፋ እየ። ንኣትለታት ትራክ ኤንድ ፊልድ ዝኣሊ ዘሎ ኣሰልጣኒ ሊቪንግስቶን ኣብርሃም ብጊድኡ ኣብ ናይ 10,000 ሜትሮ ዝሳተፉ ምኩራት ኣትለታት ብምዃኖም ብሉጽ ውጽኢት ከመዝግብሉ ዝኽእሉ ምድላዋትን ብቕዓትን ወኒኖም ከም ዘለዉ ኣነጺሮም። ኣስታት ወርሒ ኣቢልና ኢና እቲ ምድላዋትና ኣካይድና። ብሕጂ ተሪፉና ዘሎ እዚኣ ሰሙን እታ ትመጽእ ዘላ ሰሙንን እየን እተን ተሪፈናና ዘለዋ። ዝያዳ ኣብቲ ናይ ውድድር ዘድሃበ ምድላዋት ኢና ክንገብር። ሽዑ ብዙሕ ንሃልኮን ንገብሮን ብዙሕ ከቢድ ትሬኒንግ እውን የብልናን ማለት እዩ። ዝተመሳሰለ ብቕዓት እዩ ዘለዎም ኩላቶም። ዋላ እቲ ሰዓታታ እውን ክትሪኦ ከለኻ ዝተቐራረበ እዩ። ብዙሕ ዝተጋነነ ፍልልይ እውን የብሉን። ኣብዚ ዝሓለፈ 2 ዓመታት ዝጎይዎ ሰዓታት ክትሪኦ ከለኻ ማለት እዩ። ስለዚ እቲ ብቕዓት እውን ብዙሕ ፍልልይ የብሉን። ኣብዚ ኣህጉራዊ ውድድር ኤርትራውያን ኣትለታት ድርብ ሓላፍነት ተሰኪሞም ከም ዝሳተፉ ዝገለጹ እቶም ኣሰልጠንቲ፣ ጓል 42 ዓመትን ኣደ ክልተ ቆልዑትን ኣትለት ነቢያት ሃብተማርያም ንኣስታት 20 ዓመታት ኣባል ሃገራዊት ጋንታ ኤርትራ ብምዃን ካልእ ኣደናቒ ኣርእስቲ ቻምፒዮን ኣትለቲክስ ዓለም ኮይኑ ከም ዘሎ ኣረዲኦም። ዝመጽእ 18 ነሓሰ ናብ ቤጂን ተምርሕ ሃገራዊት ጋንታ ኣትለቲክስ ኤርትራ ኣብ ደቂ ተባዕትዮ ኣብ ናይ 5000 ሜትሮ ብኣትለታት ኣብራር ዑስማንን ኣሮን ክፍለን፣ ኣብ ናይ 10,000 ሜትሮ ብኣትለታት ተኽለማርያም መድሕን፣ ንጉሰ ኣንገሶም፣ ኣብራር ዑስማንን ጎይትኦም ክፍለን፣ ኣብ ውድድር ማራቶን ድማ ብኣትለታት በራኺ በየነ፣ ኣማኑኤል መሰልን ግርማይ ገብረ